ንሓወልቲ ጥንታዊት ከተማ በለው ከለውን ንታሪኻዊ ጎቦ እምባሳይምን ብየማን ንድሕሪት ገዲፍካ፣ 7 ኪሎ ሜትር ምብራቕ ካብ ሰንዓፈ ምስ እትጓዓዝ፣ እቲ ኣብ ልሙዕ ሰቲ ሸኻ ዝተደኮነ፣ ብዓበይቲ ኣግራብ ዝተሸፈነ ውቁብን ግሩምን ደብሪ ጎፍ ንጎፍ ይገጥመካ። ብኡ ንብኡ ካብ ውሽጢ ደብሪ ውዕዉዕ ዜማ ቅዳሴ ካህናት ኣብ ኣእዛንካ ይድወል። ቁሩብ ጸኒሑ ምኡዝ ጨና ዕምባባታት መስከረም ናይቲ ከባቢ ኣብ ነፍስኻ ይዓስል እሞ ባህታ ይፈጥረልካ። እናቐረብካ ብዝኸድካ ኸኣ ዝተነጽፈ ቀጠልያ ምንጻፍ ዝመስል ሰቲ ሸኻ ይቕበለካ። ዙርያ ናይቲ ህንጻ በቶም ፎኪስ ንፋስ ቀትሪ እናተደፍኡ ዘስወንውኑ ዘራእቲ ጉናዛ ስገም፣ ስርናይ ሸሓኒ፣ ሰሳዕ ስገም፣ ዕፉን፣ ዓይኒ ዓተር፣ ስገም ጸሊም፣ ጓንዴ ስርናይን ገዚፍ ባልደንጓን ዝተሸለመ ብምዃኑ፣ እቲ ደብሪ ተወሳኺ ጽባቐ ከም ዘለዎ ትዕዘብ። እዚ 2260 ሜተር ልዕሊ ጽፍሒ ባሕሪ ኣብ ንኡስ ዞባ ሰንዓፈ ታሕታይ ሽነጃና ዝርከብ ጥንታዊ ደብሪ እዚ፣ ብሰሜን ምስ ንኡስ ዞባ ዓዲ ቀይሕ፣ ብደቡብ ምስ ኢትዮጵያ፣ ብምብራቕ ምስ ዞባ ሰሜናዊ ቀይሕ ባሕሪ፣ ብምዕራብ ድማ ምስ ንኡስ ዞባ ጾሮና ዝዳወብ ደብሪ እዩ። ኣብ መሬት ያታዊ መበቆል ዓድታት ክሳድ እምባ፣ ዝኾሎ፣ ክሳድ ኣጉሩፍን ጨዓን ዝተደኮነ ደብሪ ኸኣ እዩ። ይኹን ደኣ እምበር፣ ኣብ ዓመት በዓል ናይዚ ደብሪ፣ ዓድታት ሳሎዳ፣ መንገዲ ዕርፊ፣ ዓቐብ ጎርዞን ዝባውንቲ ኣሮሞን ማዕረቶም መበቆላውያን ዓድታት ከብዕልኦን ህሪ ክበሃለሉን ኣማኢት ዓመታት ዝገበረ ባህሊ እዩ። ሳቡ ፈዳይ ገብረ እግዚኣብሔር ይበሃል። ኣመሓዳሪ ሸውዓተ ዓዲ ምምሕዳር ከባቢ ክሳድ እምባ። እዚ ዘሎ ምትእስሳር ኩሉ ግዜ ብዚ ዓመት ዓመት ዘብዕሎ በዓል ኮይኑ፣ ምትእስሳረን እዚ ቤተክርስትያን ናይ ኣርባዕተ ዓዲ እዩ መጀመርታ። ናይ ክሳድ እምባ፣ ፍርቂ ዓቐ ጎርዞ፣ ዘኾሎ፣ ጨዓን እዩ። እዚ ግን ኩለን እተን ሸውዓተ ዓድታት ተሓባቢረን በብዓደን እንዳወረዳ ንዚ ማዕርግ እዚ ገብራ ይወፍራ። ብዝያዳ ግን ኣወፋፍራአን ቀዳሞት ክሳድ እምባ ኮይነን ይኣትዋ። ደብሪ ኣቡነ ኣንበስ ብልክዕ መዓስን ብመንን ከም ዝተደኮነ ዝፍለጥ እኳ እንተዘይኮነ፣ ምስ ምትእትታው ሃይማኖት ክርስትና ኣብ ኤርትራ ዝተመስረተ ክኸውን ከም ዝኽእል ዘእምቱ ገለገለ ጭብጥታት ኣለዉ። ቅዲ ኣተሃናንጽኡ ባዕሉ ዝምስክሮ ሓደ ሓቂ ከኣ ኣሎ። ብቐንዱ እዚ ደብሪ ብርእሲ ህበይ ተባሂሉ ዝፍለጥ ቅዲ ህንጻ ማእከላይ ዘመን ዝተሃንጸ ብምዃኑ፣ ልዕሊ 700 ዓመት ዕድመ ክህልዎ ከም ዝኽእል ክግመት ይከኣል። ኣነ ስመይ ርእሰ ደብረ ሓጎስ ገብረ ሚካኤል ይበሃል። እዚ ኣቡነ ኣንበስ ክብረ በዓሉ ኮይኑ፣ እዞም ኩልኹም ሊቃውንትን መኳንንትን መሳፍንትን ሚኒስትራትን ተኣኪብኩሞ ዘለኹም ጻማ ዓስቢ ዝርከቦ ስለ ዝኾነ፣ ክብረ በዓል ናይ ቅዱሳን፣ ክብረ በዓል ናይ ኣምላኽ፣ ክብረ በዓል ናይ እመ ኣምላክ በረኸት ዝርከቦ ስለ ዝኾነ፣ እቲ ህዝቢ ናብዚ ንምምጻኡን ኣብዚ ምእካቡን መግለጺኡ ነዚ ይመስል እቲ ባይታ። እዚ ባይታ ከዓነ ሓደ ቅዱስ ኣቦና ካብ ቅዱሳት ወለዶም ነዛ ዓለም እዚ ንዒቖም ንእግዚኣብሔር ኣገልጋሊ ክኾኑ ክወፍሩ እንከለዉ፣ ነዚ ቦታ እዚ መጸለይኦምን መዕረግ ጸሎቶምን ምዕራፎምን ከም ምዃኑ እዚ ኣብዚ ስለ ዘጸለትሉ፣ ኣብዚ ስለ ዝተመላለሱሉ ድማ እዚ ትርእይዎ ህንጻ ቤተ ክርስቲያን ተሃኒጹሎም። ካበይ እዮም መጺኦም ኣቡነ ኣንበስ ንባዕሉ? እሺ፣ ኣቦና ኣቡነ ኣንበስ መበቆል መወለዶም ሮማ እዩ። ኣቦኦም ዘነዊ ንጉስ ይበሃል፣ ኣደኦም ዘነዊት ንግስቲ ይበሃሉ። ምስዞም ተስዓቱ ቅዱሳን ናብዚ ንዓድና ንምድረ ግእዝ ንኤርትራ ንእግዚኣብሔር ከገልግል ኢሎም ክብረ መንግስቶም፣ ሃብቲ ወለዶም፣ ነዛ ዓለም እዚ ሓላፉ ኢሎም መኒኖም ክመጹ እንከለዉ ኣብዚ ቦታ ምጽላዮም እዩ። ብወገንኩም ብግምትኩም መዓስ መጺኦም ክኾኑ ይኽእሉ ኣብዚ ምድሪ ኤርትራ ኢልኩም ትሓስቡ? ሕራይ ድሕሪ ልደተ ክርስቶስ ብ330፣ ብ333፣ 32 ዓመተ ምህረት ግእዝ ናብዚ መጺኦም። እዚ ቤተ ክርስቲያን ወይ እዚ ደብሪ መዓስ ተመስሪቱ ኢልኩም ትሓስቡ? እዚ ቤተ ክርስቲያን እዚ እገሊኦም ሰራቲኡ በዚ ዘበን እዚ ተሃኒጹ ኣይበሃልን፣ ጥንታዊ ኦሪታዊ እዩ። ካብኡ ተበጊሱ ቤተ ክርስቲያን ተሰሪሑ ምስ ጸንሐና፣ እዞም ህዝብና ኣቦታትና ምስ ኣጽንዕዎ፣ ምስ ተጸግዕዎ፣ ምስ ኣጽለልዎ ግን ጸቢብ ነሩ ናብ ምግፋሕ፣ ህድሞ ነሩ ናብ መረባዕ፣ ናብዚ ዚንጎ ምዃን፣ ካብቲ ዝነበሮ ድማ ናብዚ ሕጂ ዘለዎ ዘበናዊ ህንጻ ምስግጋር ክበጽሕ ክኢሉ። ህሪ ተባሂሉ ዝፍለጥ ባህላውን ሃይማኖታውን ጽምብል ሓደ ካብቶም ነዚ ደብሪ ህቡብን ሰሓብን ዝገብሮ ተወሳኺ ሓይሊ እዩ። ህሪ ዝብል ቃል መበገሲኡ ተወለድቲ ሽመጃና ካብቲ ዓመት መጸ ንደብሪ ኣቡነ ኣንበስ መብጽዕኦም ንምግላጽ ዝገብሮ ጸወታታት ዝነቐለ ምዃኑ እዩ ዝግለጽ። መብጽዕኦም ብውዕዉዕ ሂርታ ናይ ጓይላን ጸወታን ስለ ዝገልጽዎ ኸኣ፣ ሂር እንዳበልካ ምጽዋት ዝነቐለ ከም ዝኾነ ይግለጽ። እዚ ብዙሕ ታሪኽ፣ ብዙሕ ተኣምራት ተገይሩ እዩ። እዚ ትርእይዎ ሻኻ እዚ፣ እዚ ክልተ ወንጅል በዚን በዚን ዝራኸበሉ ኣብዚ ቤተ ክርስቲያን ብዙሕ ውሕጅ ጸኒሕዎ፣ ሓደ ብዙሓት ጥሪት ዘለዎ ሸሃ እዩ ዝበሃል። ንባሕሪ ክኸይድ እንከሎ ዘፍርሕ ውሕጅ ምስ ጸንሖ፣ እዚ ቤተ ክርስቲያን እንዳ ምንታይ ይበሃል ኢሉ፣ እንዳ ኣባ ኣንበስ። እሞ ኣባ ኣንበስ ጻድቅ፣ ካብዚ ውሕጅ እዚ ህይወተይን ጥሪተይን ብሰላም ተሳጊርካኒ፣ ጻዕዳ ላም መብጽዓ ሂበካ ኣለኹ ኢሉ ተማባጺዑ። ብሰላም ጥሪቱ ይኹን ህይወቱ ይኹን ካብዚ ውሕጅ ምስ ኣሳገሮ፣ ስጋ ትኩስቲ ሰሲዑ፣ ጓዕ ካብ ውሕጅ ሰገርኩ እምበር፣ ደለኻ ዋሕስካ ዕገት እምበር፣ ላም ኣይበካን እየ ኢሉ ሒዝዋ ንባሕሪ ኸይዱ። እዚ ሰብኣይ እዛ ላም መብጽዓ ጠሊሙ ንባሕሪ ምስ ከደ፣ ከምዛ ሎማዓንቲ ክብረ በዓል ናይዚ ቤተ ክርስቲያን ካብ ባሕሪ ካብ ከብታ ዝኸኮባ ዘይብላ በሪራ ከም ኣራዊት ዘፍለያ ነፊጻ መጺኣ። ደድሕራ እንዳሰዓበ ካብ ባሕሪ ናብዚ መጺኡ ይብሉና። ህዝቢ ተኣኪቡ ጸኒሕዎ። ሊቃውንቲ የመስግኑ፣ ኣዴታት ኣቦታት የጸልቱ፣ መናእሰይ ቆልዑ ድማ ኣብዚ ሸኻ ከምዚ ሕጂ እትሪኦ ዘለኻ የማን ጸጋም ይጻወቱ ጸኒሖሞ። እንታይ ክገብር ተኣከበ ሰብ ኢሉ። ክብረ በዓሉ ኮይኑ ነዚ ቤተ ክርስቲያን። ኦ፣ ኣነ እሞ መብጽዓይ ረሲዐይ ኣምሊጠይ ዝወጽእ መሲሉኒ ጠሊመይ ነረ እምበር፣ እዚ ጻድቕ እዩ ብሓይሊ ኣምላኩ ነዛ ላመይ የምጽእዋ፣ ካልእ ኣይኮነን፣ ሓሪድኩም መኽፈልቲ ግበርዋ እዞም ኣብዚ ተሳለምቲ ኢሉ። ሳሆ እዩ ዝኸውን ዘሎ እዚ ዝበልካኒ። ሽሃ እዮም ዝብልዎ። ተሓሪዳ ተበሊዓ። እታ ቆርበታ ኣብ ማዕጾ ዕንጨይቲ እዩ ነሩ፣ ብመንደል ከም ደግሪ ከመይ ነዊት ነዲሎም፣ ክንዲ ዓሎ፣ ክንዲ ሓጺን፣ ክንዲ መስማር፣ ብኣ ተጠሚራ፣ እንደገና ገንኢ ጸበል ኣብ ወርሒ ወርሒ ሰቲላ ድማ ተቐዲዳ፣ ከምዚ ናይ ከበሮ ጥላም ገርካ ከይትነቅዕ ከይትስበር ጥላም ኮይና ኣብዚ ቤተ ክርስቲያን ኣሎ፣ ስጋዕ ሕጂ ናይታ ቆርበታ ማለት እዩ። ሕጂ እቶም ህዝቢ እቲ ሸሃይ ኣቡነ ኣንበስ ከምዚ ገይረ ካብ ውሕጅ ኣሳግረኒ፣ ተሳጊርካኒ ጻዕዳ ላመይ ኢለዮ። ምስ ሰገርኩ ብሰላም ጠሊመይ። ጉስይ ጸኒሐ እያ ከዓ ዝዕለ እዚ ካብ ዘምጽኣ ተኣምራት ሓይሊ ዘለዎ ጻድቕ እዩ። ብእግዚኣብሔር ዝስማዕ ብኣምላኹ ረድኤት ዘለዎ መኽፈልቲ ግበርዋ ምስ በለ፣ እቶም ዘገልግሉ ዝነበሩ ካህናት ዓመት ዓመት መጺእና ህይወትና ስጋዕ ዘለና መብጽዓ ይኹነና ክነገልግለካ። እቶም ኣብዚ ዝጸንሑ ዘጸልቱ ኣዴታትን ኣቦታትን ጸዓዱ ክዳውንቲ ተኸዲንና፣ ዋልታ፣ ጉራደ፣ ኲናት፣ ስሉማት ኣፍራስ ገርና እንዳደበልና በዓልካ ከነብዕሎ መብጽዓ ይኹነና። እቶም ህጻናት ቆልዑ ኣብ ትሕቲ ወለድና ኢና ንናበ ዝወሃብ የብልናን። ዓመት ዓመት ሂር ዝበለ ጎይላ ገርና ከነብዕለካ መብጽዓ ይኹነና ኢሎም። እዞም ሰለስተ ደረጃ ተማባጽዕዎ ስጋዕ ሕጂ። እዞም ቆልዑ፣ እዞም ህጻናት እዚኦም ሲ ዓመት ዓመት ሓድሽ ክዳን ክደኑና፣ ኣይንጓስን፣ መጓሰ ኣብ ገዛ ዓጽዮም ኣብዚ ይውዕሉ። ናይቶም ቀዳሞት ተማባጻዕቲ ህጻናት ቃል ኣምላኽ ተቐቢሉ፣ ነቦና ኸዓ ብዓበይትን ብናእሽተይን ዝበዓልካ ይከበር ዝብል ቃል ኪዳን ብዝኣተወሎም፣ ካብኡ ተበጊሱ እዚ ህዝቢ ኣብዚ ጻዕቂ ገሩ ዘሎ። ብዛዕባ እዚ ህዝቢ እዚ ሕጂ ብዙሕ ህዝቢ ኢና ንርኢ ዘለና። እዚኦም ሕጂ እዞም ኢሮብ ዝበሃሉ ህዝቢ ብምልኦም ሰብኣዮም ሰበይቶም ኣብዚ ሆ እንዳበሉ፣ እንዳደበሉ፣ ኣፍራስ፣ ኣባቕል ገሮም፣ ጎተናኦም ሰንቲሮም፣ እንታይ ዝኣምስል ጠይላታት ሒዞም፣ ኣብዚ ጎይለኦምን ከምዚ ህዝቢ ውዒሎም ንዓዶም ዓመት ዓመት እንዳተማባጽዑ ይኾኑ። እዞም ኩሎም ሳሆ በዘጻድፍ ዘለዉ ናይ ባዕሎም መልክዕ ገሮም ጉራደ ደበላ እንዳገበሩ ኣብዚ ይውዕሉ ነሩ። እዚ ጽምብል እዚ ሰለስተ ቅነ ቅድሚ በዓል ቅዱስ ዮሃንስ፣ መንእሰያት ደቂ ተባዕትዮ ጠይላ ኣቡነ ኣንበስ እናተባህለ ብዝፍለጥ ጠስሚ ዝሰተየ ጸሊም ኣባትሮም ኣዳልዮም እዮም ምጅማር ናይቲ ጽምብል ዝጽበዩ። እቲ ባህላዊ ንገዛእ ርእሱ በትሪ ዝበሃል ጤላ ዝበሃል ኣሎ። ንዓመት ኣብ ህድሞ ብልኻይ ገይሮም ኣቐሚጦም ኣብ ዓመት ዝወጽእ በትሪ ነይሩ። ሕጂ ንዑ ብስነ ስርዓት ገይሮም ዘይሮም ዓመት ንዓመት የድጋመና ኢሎም ኩሉ ምስ ወድኡ ኣብታ ማእከል ህርም ህር ክብሉ ከለዉ ኸኣ የጋጭውዎ። ክፋእ ኣይነበሮን። ሕጂ ካብዚ ሓመድ ጸበልታ ኢሎም ልኸይ ኣቢሎም ይሓውዮም ነይሮም። ጎራዙት ደቂ ዓዲ እውን ብጣቕዒትን ከበሮን ኣሰንየን ባህላውን ያታውን ደርፍታት ኣብ ምድላው ይጸንሓ። መዓልቲ ኣቡነ ኣንበስ ብዝኣኸለ ጎራዙት ኣብ ሓደ ቦታ ብሓንሳብ ሓዲረን ኣንጊሀን ትንሲአን እንዳደረፋ ናብቲ ከባቢ ትሽኻ ይነቕላ። ደቂ ተባዕትዮ እውን ጠይላ ኣባትሮም ኣትዮም ይጽንበሩ። ኣብዚ ኣጋጣሚ እዚ ኸኣ ዝኾነ ይኹን ጋሻ ቅድሚ እቶም ንጽምብል ህሪ ዝሳተፉ ደቂ እቲ ከባቢ ኣብቲ ሸኻ ክረግጽ ወግዒ ህሪ ዘፍቅዶ ኣይኮነን። ጽምብል ሕሪ ድሕሪ ቅዳሴ እዩ ዝጅመር። ክሳብ ሽዑ ግን ከባቢ ዓድታት በብዝመጽዎ መኣዝን ኣብ ኣፈፌት ትሻኻ ይተኣኻኸቡን ይዳለዉን። ክሳድ እምባ ብወገን ምብራቕ ተኣኻኺቦም ይቕረቡ። ዓቐብ ገርዞን መንገዲ ዕርፍን ብወገኖም ከኣ ከምኡ። ካብቲ በረኽቲ ከባቢታት ኣሮሞ ዝወረዱ ሰብ መብጽዓ ኸኣ ተኣኪቦም ወሪዶም ነቲ ጽምብል ይጽበዩ። ነጋድያን ኣጋይሽ ብወገኖም ኣብ ዙርያ ትሸኻ ብሃንቀውታ ይቕረቡ። ቅዳሴ ብዝተወድአ እቲ ጽምብል ብወግዒ ይጅምር። ካህናት ነቲ ምኡዝ ጨና ኣግራብን ሰቲ ሸኻን ናይቲ ደብሪ እናስተማቐሩ፣ ድባብን ባንዴራ ሃገርን ብፈረሰኛታት ተሰንዮም ናብ ሸኻ ይወርዱ። ነጋድያን ኣብ ዙርያ እቲ ሸኻ ብምቕራብ ነቲ ጽምብል ዝያዳ ንምዕዛብ ምድፍፋእ ይጅምሩ። ዲያቆናትን መዛሙራን ከኣ መዝሙር ምስጋና የስምዑ። ጻዕዳ ዝለበሱ ፍሽኽታ ዝመለለይኦም ሽማግለታትን ኣረጋውያንን ብጽሞና ይከታተሉ። ቅድሚ ካብ መግዛእቲ ዝነበረ ጀሚረ ክሳብ ሕጂ ኣለኹ እንዴ። እቲ ዝበለጸ ግን ሕጂ እዩ። መንእሰይ፣ ዓቢ፣ ኩሉ ዝሳተፈሉ ብጣዕሚ ደስ ዝበለኒ ሕጂ ኣነ ኮይኑ ዝስምዓኒ። ማለተይሲ ነይሩ እንድዩ። ክሳብ ሕጂ ግን ሕጂ ጽቡቕ ኣሎ። ሎሚ ዓመት ብ13 መስከረም እዩ ፈስቲቫል ብዝመስል ኣገባብ ተጸንቢሉ። ቅድሚ ሰሙን ዝኸውን ካብ ዞባ መጺኦም ናይ ባህላዊ ጉዳያት መጺኦም፣ እዚ ጉዳይ ይሃስስ ስለ ዘሎ፣ እዚ ጉዳይኩም ይርሕቕ ስለ ዘሎ፣ እዚ ጉዳይኩም ይጠፍእ ስለ ዘሎ ኢሎም ጎስጓስን ሓበሬታን ስለ ዝሃቡ፣ ንሕና ከም ኣመሓደርቲ መጠን ወይ ከዓ ከም ኣነባበርቲ ዓዲ ኣማእኪልና ከዓኒ ጎስጓስ ስለ ዝገበርናሉ፣ ባህልና ይጠፍእ ስለ ዘሎ፣ ልምድና ይጠፍእ ስለ ዘሎ፣ ናብ ንቡር ቦትኡ ክንመልሶ እኳ ነዊሕ እንተኾነ፣ ሕጂ ግን ናይ ብሓቂ ክንረኣዮ ኣለና ኢልና ንምርኣይ ጥራሕ ዘይኮነ፣ ሎም ግን ናብቲ ንቡር ባይታኡ ተመሊሱ ከም ምዃኑ ጥራሕ ተረዲኡኒ። ህዝቢ ክሳድ እምባ ጀመሩ። ጻዕዳ ኣልባሳት ዝገበሩ ብቕናት ተወዲቦም፣ ሰብ ወኒ ወሪዶም፣ ብሰብ ዲኖ ተመሪሖም ፈረሰኛታቶም ኣምሪሖም። ኣቦታት ጸሊም በትሮም ወልዊሎም ዘየሙ። ንኹሎም ንምንዋሕ ዕምሮም ዓመት ንዓመታ የድክመና እናበሉ ጸልዮም። ኣዴታት ዘሊለን ጻዕዳ ዝኽዳነን፣ ዕንቂ ኣብ ግንባረን፣ ሕዛብ ኣብ ቅንተን፣ ዲኖ ተጎልቢበን፣ ብዒባ ጸሎ ጸጉረን ኣዘኪረን። መንገዲ ዕርፊ ብወገነን፣ ገልገለ መስቀለ ኣብ እዝነን፣ መጻ ናብቲ ደብሪ ዘሚረን፣ ደሪፈን፣ መብጽዓ ሸሃይቶ ዘኪረን። ሸሃየ፣ ሸሃየ ባሕረ ከዓ ትርጉማ ክነግረካ እየ። ንሕና ጸኒሕና ደኣሉ ተለቂሕና ከምዚ ሰዓብ እየ፣ ሰዓብ ጭሮ። ኣፍራስ ከይዓብሮ ኢለ ዝደገምክዎ ዘረባ ጸኒሕና እምበር ሸሃይተ፣ ሸሃይተ ባሕረ እስላማይ ዝምሩባ እዚ ውሕጅ መሊእዎ፣ መሊኡ ጸኒሑ ይበሃል። ንባሕሪ ክኸይድ እስላማይ፣ ከፍትን ንሱን ክሰግር ውሕጅ ምሕላፍ ከሊእዎ። ምሕላፍ ምስ ኮልኦ፣ ኣንታ ኣቦይ ኣብና ኣንበስ መዓረይ፣ እዛ ውሕጅ እዚኣ በትነለይ እምበሪ፣ እዛ ደገሊ ላሕመይ ይበካ ኢልዎ። እዛ ውሕጅ ነይራ ከም ዘይነበረት ብትር ኣቢልዋ፣ ደሓር ኣብና ኣንበስ እየ ትገብር ደኣ ግበር እምበር፣ ደገሊ ላሕመይ ህየ ይበካ፣ ጽንሕ ይበካ ኢልዎ። ኣብና ኣንበስ ከዓ ከም ክባሕሪ ሃሊላ ላሕሚ ኣብዚኣ ኣመይካ። ቀርኒ ጸኒሕና ነሩ፣ ቆርበት ጸኒሕና ነሩ። ጸኒሕና ንዓና ቆልዑ ምሽ ወለድና ንዓና ጸኒሕና ኣብቲ ነሩ። ተጀኒ፣ ኣብቲ ማዕጾ ተጀኒ ነሩ። ደሓር እስላማይ ምስ ሰብኦ ይበሃል። እንታይ ኮንካ? ላሕሚ መይታትኒ። እንታይ ከልካ ነርካ? እንተበልዎ፣ ያ፣ ኣነ እዛ ሩባ እዚኣ ዶ ማዚ ክንምሕረኽር ከለኹ መሊኣ ጸኒሓትኒ። ደገሊ ላሕመይ ክበካ እየ ውሕጅ በትነኒ። ከዓ ተጀንያ ማዕጾ ሰፍየማ ጸኒሕና ነሩና። እይ፣ ሻሃይቶ፣ ሻሃይቶ ባሕሪ፣ ኣየ፣ ነጀውስያ መነምጸክ፣ ኣየ፣ ኣምጽእኒ ሓመደ ገዳ፣ ኣየ፣ ኣየ፣ የማነ፣ የማነ ወደ፣ የማነ ኢሎሞ እምበር ሻሃይ ኖሮ። ነየውስያ እንታይ የምጸካ፣ ኣየ፣ ኣምጽእኒ ሓመደ ገዳ፣ ኣየ፣ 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 ኣብ እምብሸይ ኣብ ሩባኦም እየ ሮመት እዚ። ኣየ፣ መስቀለይ ኣብ እምባኦም እየ፣ ኣየ። ሻሃይቶ፣ ሻሃይቶ ባሕሮ፣ ናብዚ መን ኣምጺእኪ? ሓመድ ግዜ እንዳበላ ደቢለን። ኩለን ተኣኪበን ዓንዲረን ዘሊለን። ኣሽሓት ነጋድያን ድማ ብጽቕጥቅጥ ይዕዘቦም። ዓድታት ኣሮሞ ወሪዶም፣ ብደቡብ ብብዝሒ ብእኮብ፣ ኣብቲ ቅርዓት ዜሮም፣ ብዓውታ ጨዲሮም፣ ጸልዮም፣ ኣመስጊኖም፣ ንሓዎም የማነ ዘኪሮም። ብዝሒ መንእሰያት መትሓዚ ዘይብሎም በትሮም ኣጋጭዮም እምነቶም ዝመስሎም። ኣብዚ ኣጋጣሚ ሰብ ምስ ዝደሚ ኣይበልዕን ካሕሳ፣ ኣይጻረፍ፣ ኣይሓሚ። ጽቡቕ ዝዕድሉ ኢሎም የዕልሉ። ደም ሰብ ኣይፍሰስ፣ ናብ ዳኛ ኣይከስስ፣ ሽማግለ ኣይውከስ። እቲ ናይ ቀደም ነበረ ባእሲ ብቕርሕንቲ ኣይኮነን ዝበኣስ ዝነበረ። ከምቲ ናይ ሓጎስ ናይ ፌስታ ሂር ዝበለ ጎይላ ገርና ከነብዕለልካ ዝብልዎ መንእሰይ ህሪ ህሪ ምስ ተባህሉ ተባተር ከም ዘይዋቃዕ ዶ? ኣጋጣሚ ካባኻ ናባይ ይወቕዐኒ ሰጊዱ ውቕዕኒ ኢለ ይወቕዐካ። ግን ቅሬታ ይብሉን። ዋላ ደም እንተፈሲስካ ከዓ ኣይረክስን፣ እንዳ ሓኪም ኣይትኸድን። ሓመድ ጸበልካ ባእንበስ ኢልካ ከምዚኣ ኢልካ ከድካ ቻው፣ ንጽባሒቶም ሓዳርካ ትውዕል። ኣብ ቤት ፍርዲ ወይ ፖሊስ ኣይትሕተተሉን? ኣይትኣቱን፣ ኣይትሕተትን። ስለምንታይ? እሞ ኣይኸስስን ትተሃርመ። ፖሊስ ከዓ ልምድና ስለ ዝኾነ ስቕ ኢሎም ርእይ ውዒሎም ንዓና ይተኣሰረ ይብሉና። ኣራይ፣ ሎሚ ካብ ሰዓት 8 ጀሚርና እንዲና ኣብዚ መጺእና። ስለዚ ካብ ንግሆ ጀሚርና ጽቡቕ እዩ ውዒሉ፣ ዋላ ሓንቲ ጸገም ኣይነበረን። ብዛዕባ ጸጥታ ገለ ዝምልከት ልዕሊ 20 ኣባላት ፖሊስ ሒዘ እየ መጺአ ኣነ። ኣብዚ ናይ ጸጥታ ኸኣ ጽቡቕ እዩ ነይሩ፣ ዋላ ሓንቲ ዘጓነፈና ነገር የለን ስጋብ ሕጂ። እዚ ጽምብል ጽቡቕ እዩ ነይሩ ማለት፣ ኣብዚ ውሽጢ እዚ ዝነበረን ዋላ ኣብዚ ከባቢ ዝነበረ ነቲ ህዝቢ ኣቀባብላ ይኹን ነቶም ኣጋይሽ ገለ ካብ ላዕሊ ዝመጹ ጽቡቕ ኣቀባብላ ነይሩ። ጸሓይ ዕራርቦ ሰዓት ኣብ ምእኻሉ፣ ዓድታት ብኹለን ብሓደ ሰሚረን ሳዕሲዐን ዘሊለን። ኣብ ክቢ ኣብ ዙርያ ፈረሰኛታት ተሰንየን። ኣብ ሩባ ዓድኻ ምስ መሓዛኻ፣ ጥዑም እያ ምስ መሓዛኻ እንዳበላ ደሪፈን። ሩባ ዓደን ዘኪረን። እዚ ጽምብል ብጣዕሚ ደስ ዘብል እዩ። ኩነታት ኩሉ ደስ ዘብል እዩ። ከምዚ ንዓመታ ይድገመና እዩ ዝበሃል። ጽቡቕ ኣሎ። ብጣዕሚ ደስ ዝብል እዩ። ብሓፈሻ እቲ ናይ ቅድም ነበረ ተመሊሱ ኩሉ ጸወታ ባህሊ ናይ ኣቦታትና ናይ ኣዴታትና ደስ ዘብል ጸወታ ኣሎ ውዒሉ ኩሉ ጽቡቕ። ብሓፈሻ እቲ ህዝብና እውን ጽቡቕ ውዒሉ ኣሎ። ዓሚ መጽየ ነይረ እንደ ካብ ዓሚ ኸዓ ሕጂ ዝበለጸ ሰብ ዝበዝሐ ኣቋንና ባህሊ ኩሉ ነገር ብጣዕሚ ጽቡቕ ነይሩ። ናይ ብሓቂ ለብዘበን ብሕልፊ ፍልይ ዝበለ ስለ መዓርግ ስለ ዝረኣኹሉ እዚ በዓል ካብ ታሕጓስ ንላዕሊ እዩ። እቲ መግለጺ ግን ኣነ ካብ ዓቕሚ ንላዕሊ ስለ ዝኾነ እቲ መግለጺ ሊቃውንቲ ስለ ዝሃብዎ ኣነ ንዕኡ ተመሊሸ ንዕኡ ከምዚ ክብል ሕልናይ እውን ኣየፍቅደለይን። ብሓቂ ጽቡቕ ገሊጾምዎ እዮም፣ ተንቲኖምዎ እዮም፣ በየን መጺኦም፣ ኣቡነ ኣንበስ በየናይ ተሰዊኦም፣ በየናይ እንታይ ይገብሩ ነይሮም፣ ኩሉ ስለ ዝገለጽዎ ናይ ብሓቂ ሕቡን እየ። ንሱ ኸኣ በቶም ላዕለዎት ደርቢ ኸኣ በቶም ኣካልና ብመንግስቲ ይኹን ብናይ ዜና ይኹን ክብሪ ረኺቡ፣ በቲ ናይ ባህሊ ይኹን ክብሪ ረኺቡ ስለ ዝወዓለ፣ እሞ ኸኣ ካብቲ ዝነበሮ ለውጢ ስለ ዝረኣኹሉ፣ ኣነ ሓጎሰይ ወሰን የብሉን። እቲ ቀደም ዝነበረ ፍልይነት ዝገብሮ ሎሚ፣ ንሕና ኣሕዋት ኮይንና፣ ተሓባቢርና፣ ብሰላም እንነብረሉ ዕለት ኮይኑ እዩ ኣነ ዝርድኣኒ። ሕጂ ግን እቲ ዝነበረ ካልእ እዩ ነይሩ። ሕጂ ግን ጽቡቕ፣ ኣነ ደስ ኢሉኒ ኣሎ። ኣነ በዚ ዕድመይ ዝረኣኽዎ ሕጉስ ኮይነ ሓሊፈ ኣለኹ። ብጣዕሚ ተሓጒሰ ኣለኹ። እቲ ኣስታት 4 ሰዓታት ዝወሰደ ወግዒ ድማ መሬት ዓይኒ ኣብ ምሓዙ ተዛዘመ።